ካብ ዞባ ማእከል። ሕነሽም ሕነሽም ነሽም ሊላዬ ዓለም በላዬ። ሕነሽም ሕነሽም ጋብር ካሕሶም ጎይታ ደቂ ተሽም። ሕነሽም ሕነሽም መጋብር ካሕሱ ጎይታ ደቂ ተሽም። ሕነሽም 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 ሊላዬ ብዓለም በላዬ። ብፈረስ ዘኹሸምሽም ብኹናት ሽምሽም። ብፈረስ ዘኹሸምሽም ብኹናት ሽምሽም። ኣበየ ዝኾኖ ባል ግምጃ ዲኖ፣ ባል ግምጃ ዲኖ ንኽልል ትኾኖ። ወዎ ኣበይ ዓገመታ ዝባን ተሓንገዳ ሕነሽም ከቢዳ ጎይታ ደቀ ኣስገዳየ። ሕነሽም ሕነሽም ጎይታ ደቂ ተሽም። ሕነሽም ኣይ ጎይታ ደቂ ተሽም። ሕነሽም ሕነሽም ጎይታ ደቂ ተሽም። ምሳኻ ምሳኻ ሕነሽም በጃኻ ምሳኻ ትብለኒ እንታይ ክትንጸፊ። ምሳኻ ምሳኻ እንታ ሽራራኻ ምሳኻ ትብለኒ እንታይ ክትንጸፊ። ምሳኻ ምሳኻ ኣይ ካብታ ነጸላኻ ምሳኻ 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 እቲ ዝበርትዐ ዝሑል ዜማ ክትደርፍ እዩ። እንታይ እዩ? ብዙሕ ቀመማት ክትወስኾ ከሎ፣ ናይ ዓውን ቀስን ዳይናሚክ ትብሎ፣ ሓይሊ ናትካ ናይ ጎረሮ ተርእየሉ እዩ። ሕጂ እዚ ኩሉ ክሰምዖ ዝጸንሓ ኮነ፣ ሓደ ዓይነት ድምጺ። ለውጢ ዳርጋ ኣብቲ ላዕልን ታሕትን ማእኸላይ እንተዘይኮይኑ፣ ኣብቲ ናይ ቮሊዩም ናትካ ናይቲ ዓውን ቀስን ኣብኡ ለውጢ ኣይረኣኹን። ኣብኡ ዝያዳ ክትሰርሕ እየ ዝጽበ ነይረ። ቅኒት ከኣ ብጣዕሚ ኣገዳሲት እያ። ካብ ቅኒት ከኣ ትወጽእ ጸኒሕካ። እታ መወዳእታ ዝገበርካያ ኣብኣ እያ እታ ቀንዲ እታ ጸገም ከኣ መጺኣ። ስለዚ በታ መጀመርያ ዝበልኳ እታ ጽቡቕ ዓቅቦ ቀጽል። ሄኖክ ሃብተሚካኤል፣ ተዳሎ ዮውሃንስ ናብ ራብዓይ መድረኽ ኣይሰገርኩምን። ኣንቲ ፍቕረይ ቅመም ዓለም፣ ግደፊ ንጣለም፣ ሳይኩኒ ንዘልኣለም። ኣንቲ ፍቕረይ ጓሳ ነብሰይ፣ ምሳኺዩ ሃመይ ቀልበይ፣ ምሳኺ፣ ምሳኺዩ ሃመይ ቀልበይ። ሰማይ ጠምታ ንፀሓይ ንዓይ ዶ ትመስል ተትብልኒ እፈልጦ እንዴ ዝመጻኒ እንታይ ኣለዋ ንሳ እስኺ ትደምቂ ባሊ ይቐለኒ። ምኽንያቱ ንጹር እዩ ከምኡ ዘብለኒ ፀሓይ ንዓይ ጸልያ እታ ኸይትገብረኒ ጎይታ እንድዩ ዝእዝዛ ንግሆ ባዕላ ትመጻኒ እስኺ ጠሊምኪ ግን እንታይ እንታይ ክውሕጠኒ ኦይ ኣኻኻኻ ላላሎ ላላላላይ ላላላይ ስለ ዘፍቅረኪ ካብ ልበይ ስለ ዝናፍቐኪ ካብ ልበይ ንገዛእ በደልኪ እቕረብላልኪ ባዕለይ መታን ክትዕመኒ ክሃድእ ኣካለይ ካባኺ ተፈልያ እንታይ ከም ትኸውን ስለ ዝፈልጣ ነብሰይ ቦምቦናየ ንግስቲ ናይ ፍቕሪ ፈቃር ሓያል ከም ነስሪ ኣኻ ኣኻ እስኺ ዘይብሉ ከትከት እዩ ቁሪ ሳኽስ ወላ ጓህሪ መታን ክትዕሞ ፍቕሪ ምሳኽስ ወላ ብጓህሪ። ጽቡቕ ሜሮን፣ ንጽቡቕ ጽቡቕ ክትብሎ ኣለካ። ብጣዕሚ መሳጢ፣ ኣነ ተመሲጠ በቲ ዘቕረብካዮ ኣቀራርባ ብሓፈሽኡ ማለት እዩ። ሓደ ሓደ ነገራት ኩሉ ግዜ ዝበሃል ኣሎ፣ ክዕረ ዝግባእ፣ እንተስ ብፍርሒ ድዩ እንተስ ንዓኻ መሲልካ ትገብሮ እሞ ኣብቲ ኣካይዳ ገለ ሃጓፋት ክፈጥረልካ ዝኽእል ማለት እዩ። ሓደ እቲ ኣብ መጀመርያ ክትኣቱ ከለኻ ኢንትሮ ዝበሃል ነገር ግደፎ፣ ነቲ ንስኻ ድምጽኻ ሓቢእካ ተጸናሕካ ይሕሸካ። ካብ መጀመርያ ምስ ኢንትሮ ምስቲ ኢንስትሩመንት ኣቲኻ ግን ኣብኡ ቁሩብ ክሕሰበሉ ዝግባእ ነገር እዩ። ደሓር ግን ንስኻ ጀሚርካ ኣካይዳኻ እንዳሃነጽካ ክትከይድ ይመርጽ ኣነ። ዋላ ኣብቲ መንጎ መንጎ እውን እቲ ንመሳርሒ ሙዚቃ ዝግደፍ ዕረፍትታት ኣገዳሲ እዩ። ሰብ ኣዕርፍ ኣቢሉ መሊሱ ብሂግዎ ጸኒሑ ድምጽኻ ክሰምዖ ከሎ ጽቡቕ ውጽኢት ኣለዎ ኮይኑ ይስምዓኒ። ስለዚ ብኡ ክትሓስበሉ ኣለካ ዝብል ኣረኣእያ ኣለኒ። ኣብቲ ታሕቲ ኣብ ገለ ቦታ ትሒቱካ ኣሎ። ምናልባት ዝርግሐ እውን ኣለዋ እታ ደርፊ። ስለዚ ናይ ከምኡ ክኸውን ይኽእል፣ ግን እቲ ታሕቲ ዝያዳ ናይ ቸስት ቴክኒክ ተጠቒምካ ዲኻ ክትወርደሉ፣ ኣብኡ እውን ተዝሕሰበሉ፣ ውጽኢት ኣብ ዳሕራይ እዩ ዝንገር። Thank you። ዝመጸና።